ብመንገዲ ኢንተርኔት። ዘይተዘመረ መዝሙር ብሄኖክ ተስፋብሩኽ። ኣቕራቢ ተስፊት ዮሃንስ። ብሆመር እተጻሕፈት ኦዲሰይ ትብል መጽሓፍ እንታይ ኢላ እያ እሞ ትጅምር? መነቓቕሒተይ ዘምርለይ፣ my muse sing to me። እሞ ዘምርለይ እምበር። ገና ናተይ መዝሙር ክፈጥር ኣይበቓዕኩን ዘለኹ። መነቓቕሒኸ ብምንታይ እዩ? ብብዙሕ ዓይነት ክኸውን ይኽእል እንድዩ። እቲ ስምዒት ምስ ፈጠረለይ ዝፈልጦ። ዝበዝሕ ግዜኸ ብምንታይ ትነቓቕሒ? ብግጥሚ። እሞ ገለ ካብ እትፈትውዮ ግጥሚ ዘምርለይ። ዘይተዘመረ መዝሙር ብእትብል ዶ ክጅምረልካ? ሕራይ። ሎም መዓልቲ ክዝምሮ ኢለ ዝወጻእኩ መዝሙር ከይተዘመረ ተሪፉ። መሳርሒ ሙዚቃይ ክቓኒ መዓልተይ ተወዲኡ። ግዜኡ ይመጽኣሉን እቶም ቃላት ብዝግባእ ኣይተዳለዉን። ጓሂ ባህገይ ጥራይ እዩ ኣብ ልበይ ተሪፉ። ፍዮሪ ዕምበብኡ ኣይከፈተን። እቲ ንፋስ ጥራይ እዩ ዝፋጸ ዘሎ። ብኣፍ ደገ ገዛይ ክሓልፍ ከሎ ህዱእ ድምጺ ስጉምቲ እግሩ እንተዘይኮይኑ፣ ገና ገጹ ኣይረኣኹን፣ ድምጹ እውን ኣይሰማዕኩን። ኮፍ ዝብለሉ ኣጎዛ ንኽዳለወሉ ከይተረድኣኒ መስዩ። ግናኸ እቲ መብራህቲ ኣይተወልዐን። ንገዛ እቶ ክብሎ ኣይከኣልኩን። ንኽረኽቦ ኢለ እነብር ኣለኹ። ግና እቲ ምርኻብ ዛጊት ኣይተረኽበን። ናይ መን እያ? ናይ ራቢንድራናዝ ታጎረ። ዘይተዘመረ መዝሙር። ኬፍ ሂባትኒ። ክንደይ ከይተሰምዐ ዝተረፈ መዝሙራት ኣሎና። ኣነ ብወገነይ ዘይዘመርክዎ ዝበዝሕ ኮይኑ ይስምዓኒ። ከምቲ ብዛ ግጥሚ ዘላ ጠባይ፣ መሳርሒ ሙዚቃ ክትቃኒ መዝሙራ ከይዘመረት መዓልቲ ዝዓረባ፣ ኣነ እውን ነቲ ክገብሮ ዝሓልሞ ቅድሚ ምፍጻመይ፣ ኣብቲ ምድላው ጥራይ ግዜ ዝዓርበኒ እዋናት ብዙሕ እዩ። ኦ መነቓቕሒተይ፣ ካልእ መዝሙር ዘምርለይ። ቅድም ንስኻ ካብቲ ዝጸሓፍካለይ፣ ግን ከኣ ዘይሰደድካለይ ደብዳቤ ሓንቲ ለኣኸለይ። ዕለት ግን የብላን። ከም ዝመስለኒ ግን፣ ኣብ መጀመርታ 2008 እየ ጽሒፈልኪ። እንሀት በሊ። ካበየናይ ማይ ኢኺ ትሰትዪ? ካበየናይ ሩባ ኢኺ ትቕድሕን ትቐድሕን? ካበየናይ ኩርባን እምባን ሩባን ጣሻን ኢኺ ትርከቢ? ኣብ ዘየቋርጽ ምድላይ ዘለኺ ዲኺ? ወይስ ሃሰስ ምባል ኣቋሪጻ ምንባር ዝጀመረት ኢኺ? ኣብ ኣእምሮይ ሓያሎ ስእልታት ይረኣዩኒ ኣለዉ። ሰጣሕ ጎልጎል ምስ ቈጥቋጡ፣ ተሓቋቒፉ ዝተዘርግሐ ሰማይ፣ ክትንክፍ ዝተቓረበ ጎቦታት፣ ሰጥ ዝበለ ባሕርን ዘይፈልጦ ትርኢትን ይቕጀለኒ ኣሎ። ንምንታይ ይረኣየኒ ኣሎ ኣይፈልጥን። ጸልማት ግብ ዝበለ በዓቲ እውን ይረኣየኒ ኣሎ። ኣብ ውሽጡ ድምጺ ሰባት፣ ዝያዳ እኳ ድምጺ ጓል ኣንስተይቲ ይስምዓኒ። እቲ ድምጺ ሓጎሳዊ ወይ ሰቖቓዊ ክብሎ ኣይክእልን። ንሰማዒኡ ግን ልቢ ዝብትን እዩ። ሰሚዐዮ ዝፈልጥ ኮይኑ ግን ይስምዓኒ። ኣበይ? ዕምበባ ዝሓዙ ቆልዑ፣ ሽግ ዝዓተረት ኣደ መሪሓቶም ናብቲ በዓቲ ገጾም ክኸዱ ይረኣየኒ ኣሎ። ጽቡቕ ፋል እዩ። ኣብ ድቃስ እንተሃለናስ መን ይፈልጥ? ኣብ ሕልሚ ንነብር እንተሃለናስ እንታይ ይፍለጥ? ካብቲ ዘይንቡር ድቃስ ተንሲእና ቋሕ ምስ በልና፣ ብጽባቐ ኣብለጭሊጭና፣ ብባዶነት ተኾሊዕና ንጸንሕ ንኸውን። ካብ ዕለታት ሓደ መዓልቲ ብምባል ጽውያ ሓደ ዛንታ እንተትጅምሪ፣ ብዛዕባ እንታይ ክተውግዒ ምደለኺ? እሞ ኸኣ ኣብቲ ጽዋ ዘላ ጠባይ ባዕልኺ እንተትኾኒ። ልዛያ ኣሊኺ፣ ውዕላኣ ኳሓሒልኪ፣ ንብዓታ ደራሪዝኪ፣ ዘለኣለማዊት ዶ ምገበርክያ? ወይስ ምስ ልዛያ፣ ምስ ንብዓታ፣ ምስ ትብዓታ፣ ምስ ውሪግሪግታኣ መቕረብክያ? እቲ ትጽሕፎ፣ እቲ ንኻልኦት ከተውግዖም ዘይከኣል እዩ ዝበለ መን ምዃኑ ይዝክሮን። ባዕለይ እንተኾይነ ዝብሎ ዘለኹን ጸገም ኣይኮነን። ዘይበልክዎ ንኽብል ትብዓት እንተዝረክብ ክንደይ ጥዑም ምኾነ። ካብ ዕለታት ሓደ መዓልቲ ኢለ ዝጅምሮ ጽዋ ነብሰይ እንተዝህሉ ከመይ ኬፍ ነይርዎ። ካብ ዝሓለፈ ሓደ መዓልቲ እዩ። መዓስ ምዃኑ ኣይፈልጥን። ዘለኣለማዊ ምዃኑ እዩ። ስስዐ ኣይኮነን። ስስዐ ኮይኑ ዝስምዓኒ፣ ንመጻኢ ክትዝክር፣ ሓድጊዶ መንደፍዶ ክትብል እንከለኻ እዩ። እንተ ተጋግየ ኸኣ ጌጋ ክልኣለይ። ንሓቂ ዝጨበጠኸ መን ኣሎ? እዚ ደኣ ንዓይ ኢልካ ዲኻ ጽሒፍካዮ ንዓኻ? እንድዒ፣ እንታይ ፈሊጠልክኒ ያኸ? እቲ ንዓይ እውን ንዓኺ ክኸውን ይኽእል ይኸውን። ሕቶኻ ደስ እያ ኢላትኒ። ካብ ዕለታት ሓደ መዓልቲ ኢለ ፈትሊ ዛንታይ ክኣልም እንተጅምር ብዛዕባ ምንታይ ምኾነ? ክምልሶ ኣይክእልን እየ። ድፍኢት ረኺበ ክጽሕፍ እንተዝብገስ ግን ባዕሉ በሎኽ ኢሉ ምወጸ ኸውን። እተን መነቓቕሕትኺ ሕሾኽ ምስ በላኺ ድዩ? እወ። እንታይ ምስ በላኺ? ሕልሚ ብዝጥዕም ውሁድ ኣንስታዊ ቃና፣ ኣውላድየ ኪዳ ዕበዳ፣ ላዕላይ ሰማይ ዶ ኣለዎ ሜዳ ምስ በላኒ። ከመይ ኮይኑ ይስምዓኪ ዘሎ? ነቲ ከቢቡ ምስጓም ዝኸልኣኒ ድንቁርናይ፣ ውሱንነተይ፣ ፍርሐይ ሰጊረ ክኸይድ ሓይሊ ይህበኒ። ክህልወኒ ኢለ ብኾፈይ እናማዕደኹ እንከለኹ፣ ኣለኪ ይብለኒ። ለመም ኣይትበሊ፣ ኪዲ ዕበዲ፣ ሰማይ እዩ መወዳእታ የብሉን፣ ንፈሪ ይብለኒ። ዕብዳን ከኣ መካይድቲ ጥበበኛታት ይመስለኒ። እምብዛ ብልሒ ኣብ ጥቓ ዕብዳን ወይ ጽላለ እዩ ቦትኡ። እቲ ዝፈላልየን ከኣ ምሒር ቀጢን ሃሪ እዩ ዝበላ ጆን ድራይደን ትዝ ኢላትኒ። ኣሪስቶትል እውን እኮ ጽላለን ምሒር ብልሕን ኢድን ጓንትን እየን ኢሉ ነይሩ እዩ። ካብዚ ብምብጋስ ሕማም ኣእምሮ ናይ ዓበይቲ ገጠምትን ጸሓፍትን ካብቲ ጥበባዊ ብልሖም ዝብገስ ክኸውን ይኽእል እዩ። ዊልያም ወርድስዎርዝ፣ ንሕና ገጠምቲ ግዜ ንእስነትና ብሓጎስ ንጅምሮ፣ ብዕብዳን ከኣ ንውድኦ ዝበላ እውን ኣላ። ንምንታይ ግን ብዙሓት ፈጠራውያን ሰባት ብኸምዚ ዝጥቅዑ? ፈጠራዊ ሓሳቦም ኣብ ከባቢኦም መድረኽ ስለ ዝስእን ዶ ኸውን? ዝሓስብዎ ኩሉ ክነብርዎ ስለ ዝደልዩ ክኸውን ይኽእል እዩ። ነቲ ዘወናውን ሕልሞም ባይታ ይስእኑሉ። ካልእ እውን ናይ ኣጠማምታ ፍልልይ ክኸውን ይኽእል እዩ። ንሳቶም እውን ንዓና ዓቢዶም ይብሉና ኾኑ። ነቲ ዝረኣዮም ሓቂ ክነግሩና ፈቲኖም እዝኒ ክስእኑ እንከለዉ ቃንዛ ፈጥረሎም ይኸውን። እቲ ዝፈጠርዎ ፈጠራዊ ስራሕ ነቲ ቃንዝኦም ንኽስዕርዎ የኽእሎም እዩ። ብዙሕ ግዜ እቲ ቃንዝኦም ናብ ዝለዓለ ደረጃ የደይቦም እዩ። ናይ ሓያሎ ፈጠራውያን ሰባት ዛንታ እንተርኢና፣ ቃንዛን ፈጠራን ዝፈላለዩ ኣይመስሉን እዮም። ከምዚ ናይ ፐርሲ ሸለ ዓርከይ ማለት እዩ። ኣደይብ በልና መድረኽ። ፐርሲ ሸሊ ኣዝዩ ብርቱዕ ስምዒት ንለውጢ ዝነበሮን ናጻ ኣተሓሳስባ ዝኣምንን እዩ ነይሩ። ገና ብቁልዕነቱ እንከሎ ራእዩ ዝተሳእሎን ናይ ቀትሪ ሓላማይን እዩ ዝነበረ። ምሒር ኣብ ሓሳቡ ስለ ዝጥሕል ላችኡ ዘይኣስርን ቆቢዑ ኣብ ኮፍ ዝበሎ ሓዲግዎ ዝኸይድን ነበረ። እቲ ዝግንጢር ዝመስል ጠባዩ ርእዮም ከኣ መማህርቱ ሸሊ ዕቡድ እናበሉ እዮም ዝጽውዕዎ ዝነበሩ። ናይ ትምህርቲ ህይወቱ ኩል ግዜ ተቓውሞን ኣንጻር ሓሳባትን እዩ ነይሩ። ንጽኑሕ ኣካይዳታት ብትሪ ይቃወም። ወዲ ሰብ ንኸባቢኡ ብዘይጎነጻዊ መንገዲ ዝሓሸ ንኽገብሮ ብቕዓት ኣለዎ ኢሉ እዩ ዝኣምን ነይሩ። በቲ ፍሉይ ኣተሓሳስብኡ ኣብ ካልኣይ ደረጃ፣ ኣብ ዩኒቨርሲቲ ወዘተ ጽቡቕ ስም ኣይረኸበን። በቲ ዝነበሮ ኣረኣእያ ብሃይማኖት ስድርኡ ሕጉሳት ኣይነበሩን። ንሱን ዓርኩ ሆግን ካብ ኦክስፎርድ ዩኒቨርሲቲ ብሰንኪ ኣተሓሳስባኦም ተሰጒጎም። እዚ ፍጻመ እዚ ንኣቦኡን ኣቦሓጎኡን እምብዛ ኣሕረቖም። በዚ ኸኣ ዝምድንኡ ምስ ስድራኡ ላሕለሐ። ብሓሳቡ መርዓ ዝበሃል ትካል ዝፍቶ ኣይነበረን። ክልተ ሰባት ንሓድሕዶም ዝፋቐሩ እንተኾይኖም፣ ምምርዓው ንምንታይ የገድስ እዩ ዝብል ዝነበረ። ብ1811 ናብ ስኮትላንድ ምስ ሃደመ፣ ምስ ሓንቲ ጓል 16 ዓመት መሓዛ ሓፍቱ ተመርዓወ። ሼሊ ኣብኡ ኮይኑ እውን ፖለቲካዊ ጽሑፋት ካብ ምጽሓፍ ኣየቋረጸን። ኣብ ጥርሙስ ኣእትዩ ብወረቐት ዝሰርሐን ጀላቡን ኣብ ውሽጢ ባላንቺናን ኣእትዩ ዘንበበ ከንብቦ ይሰዶ። ካብ መጀመርታ 1812 ኣትሒዙ ብመጥቃዕቲ ነርቭ ክሽገር ጀመረ። ህይወቱ ጽንክርቲ ኣብ ትኾነሉ ግዜ ኸኣ ከይተረድኦ ካብ ድቃሱ ተንሲኡ ክኸይድ ጀመረ። ናብ ዓዲ ጣልያን ምስ ከደ እውን ህይወት ሓመድ እያ ስሒናቶ። ደቁ ብተደጋጋሚ ይሞቱ። ኣብ መወዳእታ ሓኪም ክጽውዕ ምስ ከደ ጓሉ ሞይታ ጸኒሓቶ። ሓዳሩ፣ ፍቕሩ፣ ደቁ፣ ኩሉ ዛሕዛሕ ኢልዎ። እታ ስታንዛስ ሪትን ኢን ዲጀክሽን ኒር ናፕለስ እትብል ግጥሙ ሽዑ እዩ ጽሒፍዋ። ጽናሕ፣ ሓንሳብ ከቋርጸካ። ገለ መስመራታ ይዝክራ እየ። ብጸሓይ ሞይቁ ሰማይ ነጺሁ፣ ማዕበላት ብቕልጡፍን ብሩህን ይስዕስዑ፣ ሕብረ ሰማያዊ ደሴታት፣ ጎቦታትን ውርጪ ተወንዚፉ፣ ብዙሓት ግን ከኣ ሓደ ከም ድምጺ ጽባቐ፣ እቲ ንፋሳት መዝሙር ኣዕዋፍ፣ ዋሕዚ ውቅያኖስ፣ እቲ ናይዛ ከተማ ንባዕሉ ከም ብሑት ልስሉስ ሙዚቃ ክንደይ ክጽብቕ። ሕጂ ንስምዒታተይ ዝካፈሎ ልቢ ኣሎ ዶ? እዋይ ኣነ ተስፋ የብለይ፣ ጥዕና የብለይ፣ ሰላም ኣብ ውሽጠይ፣ ህድኣት ኣብ ደገይ ዘይብለይ፣ ዝና የብለይ፣ ሓይሊ የብለይ፣ ፍቕሪ የብለይ። ካልኦት ተኸቢቦም እናሰሓቑ ክነብሩ፣ ንህይወት ተድላ ኢሎም ክጽውዑ፣ ንዓይ ግን ብኣንጻር እዩ። ቀጽል በል። ኣብዚ እዋናት ድማ እዮም ምስ ሎርድ ባይረን ጽቡቕ ርክብ ዝነበሮም። ምስ ጆን ኪትስከ? ሰለስቲኦም እኮ ካልኣይ ወለዶ ናይ ሮማንቲካዊ ግጥሚ ተባሂሎም እዮም ዝጽውዑ። ሼሊ ምስ ኪትስን ባይረን ይፋለጥ ነይሩ እዩ። እቶም ዳሕረዎት ግን ይፋለጡ ኣይነበሩን። ሼሊን ኪትስን ኣብ ገዛ እንዳ ሓደ ንኽልቲኦም ዓርኮም ዝኾነ እዮም ፈለማ ተፋሊጦም። ኣብ መንገዲ እናተጓዕዙ የዕልሉ ነበሩ። ሼሊ ንኪትስ እቲ ናይ ፈለማ ግጥምታቱ ተሃዊኹ ከሕትሞ ከም ዘይብሉ ምዒድዎ። ጽቡቕ ሌላ ፈጢሮም። ሼሊ ናብ ዓዲ ጣልያን ምስ ከደ እውን ደብዳቤታት ይለኣኣኹ ነበሩ። ኣብዚ ግዜ እዚ እቲ ካብ ኩሎም ዝንእስ ኪትስ ጎቢዙስ ብዙሕ ግጥምታት ይጽሕፍ ነበረ። ሼሊ ኸኣ ሓደ ካብ ቀንዲ ኣድነቕቲ ግጥምታቱ እዩ ነይሩ። ኪትስ ክሓምም ምስ ጀመረ እውን ናብ ዓዲ ጣልያን መጺኡ ምስኦም ክቕመጥ ዓዲሞሞ ነይሮም። ኣይመጸን። ግና ሼሊ ፋይናንሳዊ ሓገዝ ከይተረፈ ይገብረሉ ነበረ። ኪትስ ኣብ ንኡስ ዕድሚኡ ኣብ 26 ዓረፈ። ሼሊ ብዙሕ ጓሀየ። እታ ህብብቲ ኣዶናይስ እትብል ንሞት ኪትስ እትገልጽ ግጥሙ ጸሓፈ። ንስኻኸ ሽዑ ዲኻ ተላሊኻዮም? እቲ ግጥሞም ዝያዳ ምእንቲ ክርድኣኒ ኢለ ዛንታ ህይወተን ክፈልጥ ተገዲደ። ብዙሕ ድማ ሓጊዙኒ እዩ። ዶ ክብል ክትቅጽለለይ? ሓደ ግዜ ብ1822 ምስ ብጾቱ ኮይኑ ኣብ ዝተፈላለዩ ቦታታት ናብ ዘለዉ ኣዕሩኽቶም ክበጽሑ መደቡ። ነቲ መገሻኦም ክትኮኖም ጃልባ ድማ ብጠለቦም ኣስርሑ። ባይረን ዶን ጆዋን ኢሉ እዩ ሰምይዋ ነይሩ። ሼሊ ኸኣ ኤርየል ኢሉ ጸዊዕዋ ነይሩ። ሼሊ ኣብዚ እዋንዚ ኣብ ድቃሱ ብሕልምታትን ሃለፍታን ተሸጊሩ ነበረ። ዶን ጆዋን ዘርእስታ መጽሓፍ ሎርድ ባይረን ኣብ ኣስመራ ቤት ንባብ ዶ ርእየያ ሓቀይ? እወ፣ እታ ጃልባ ናብ ገለ ቦታታት ምስ በጽሑላ ብማዕበል ተገምጢላ። ሬሳታቶም ድሕሪ 10 መዓልቲ ተረኺቡ። ክመውት ከሎ ናይ ጆን ኪትስ ግጥምታት ምስኡ ነይሩ። ኣብ 29 ዓመቱ ሞይቱ። እዞም ነጻ ፍቕሪ ዝኣምኑ ዝነበሩ ሰለስተ ገጠምቲ ነዊሕ ዕድመ ኣይረኸቡን። ከምቲ ወርድስወርዝ ዝበሎ እዩ፣ ንሕና ገጠምቲ ግዜ ንእስነትና ብሓጎስ ንጅምሮ፣ ብዕብዳን ከኣ ንውድኦ። ባይረን ግጥሚ ዶ ጽሒፉላ ሓቀይ ምስ ሞተ? እወ። ኩልኹም ዓማጽ ጌጋ ኣብ ልዕሊ ሼሊ ፈጺምኩም። ንሱ ብዘይተረፍ ዝበለጸን ኣነ ካብ ዝፈልጦ ኩሉ እቲ ናይ መወዳእታ ስስዐ ዘይብሉን ሰብ ነበረ እናበለት እያ ትቕጽል። ኣብቲ ግዜኡ ተቐባልነት ኣይረኸበን። ኣደዳ ጸቕጥን ካብ ዓዱ ምርሓቕን እዩ ኮይኑ። እዚ ንተፈጥሮ ትርጉም ክትህቦ ምፍታን ዘይቅበሎ ዝነበረ ሼሊ፣ እምነቱ ኣብ ነጻ ፍቕርን ሃይማኖትን በቶም ድሕሪ መፋርቕ 20 ክፍለ ዘመን ዝመጹ መንእሰያት ግን ዓቢ ተቐባልነት ረኺቡ እዩ። ሕጂ ኣብ ዝኽርኻ ማሕ እትብለካ ዘላ ግጥሙ ኣየነይቲ እያ? ወዲ ተባዕታይ ንዘፍቅራ ጓል ኣንስተይቲ ብግዜ ምሸት ኣብ ትሕቲ መስኮታ ኮይኑ ዝዝይሞ ደርፊ እትገልጽ ግጥሙ ትዝከረኒ ኣላ። ሃየ በል። ኣብቲ ለይቲ ፈላሚ ምቁር ድቃስ ካብ ሕልምታትኪ ተበራቢረ፣ ንፋሳት ብዘገምታዊ ሽውሽውታ ኣብ ዝነፍሰሉ፣ ከዋኽብቲ ደሚቖም ኣብ ዝበርቁሉ፣ ካብ ሕልምታትኪ ተበራቢረ፣ ኣብ እግረይ ዘሎ መንፈሳዊ ሓይሊ መሪሑ ወሲዱኒ ናብቲ ውቁብ መስኮትኪ። ከመይ ገይሩ ምዃኑ እንድዒ፣ ናተይ ጽብቕቲ፣ ሞይተ፣ ልበይ ኣጥፊኤ፣ ወዲቐ፣ ካብቲ ሳዕሪ ኣልዕልኒ፣ ፍቕሪ ብስዕማታት ዝናብ ኣብ ከናፍረይን ዝፈዘዘ ዓይነይን የረም፣ ምዕጉርተይ ቆሪሩን ጸምልዩን፣ እወይ ኣነ፣ ልበይ ብዓውታን ቅልጣፈን ዲግ ዲግ ትብል ኣላ። እዋእ፣ ናብታ ናትኪ ጸቐጥያ፣ ኣብቲ መወዳእታ ትስበረሉ ቦታኣ። ናትካ ግጥምታትከ? ንፋስ ኣይወቕዖምን። እንታይ ኮይኖም? እግሪ ይተኸሉን ኣለዉ እሞ ካብ ገዛ ክወጹ ይከኣሉን። ፈንጺጎምኻ ዝወጹሉ ግዜ የሕጽሮ። ኣሜን። ዝመጽእ ረቡዕ ከኣ ኣይትጸበየኒ፣ ክገይሽ እየ። መጺኤናኺ ድየን? እወ፣ ክናፍቐኪ እየ። ኣነ እውን ክናፍቐካ እየ። ሰላም መገሻ። ደሓን ቀኒ።